ካዋር ቲቪ ወዲ ሃይለ ኩርናዕ አጋጣሚ ስነ ጥበበኛ መረብ እስጢፋኖስ ሕቡእ ርክብ ጀሚራ ምስመን ስነ ጥበበኛታትና ኣብ ዓይኒ ከኣቱ ግድን እኳ እንተኾነ ዘይተረጋገፀ ወረ ምስ እንነዝሕ ግን ንሶሙን ሰባት ስለ ዝኾኑ ኣብ ህይወቶም እንቅፋት ኣብ ጉዕዞኦም ቅሳነት ክስእኑ ይኽእሉ ምክንያቱ ከም ማንም ሰብ ኩሉ ስምዒታትን ምንቅስቃሳትን ዝወነኑ ስለ ዝኾኑ ሰላም ሰላም ተናፈቕትን ሰዓብትን የካዋር ቲቪ ጥዕና እናተመነኹ ሰላምኩም ይብዛሕ ሳብስክራይብ ተፈቲኹሞ ሸር ንዝያዳ መምሃሪ ድማ ኮመንት ኣይትረስዑ ናብቲ ዝረኸብክዎ ኣጋጣሚ ኸብለኩም ኣብ ጉዕዞ ህይወት ደቂ ሰባት እቶም ብእወታን ኣሉታን ቀንዲ ኣብ ቅድሚት ዝስርዑ ዓይኒ ሰባት ዝዓልቦም ስነ ጥበበኛታትን ስፖርተኛታትን እዮም ኣበየ ኩርናዕ ዓለም ድማ ብኦኦም ከይተዛረበ ወይ ዜና ከይተሰርሐ ኣይውዕልን እዩ ብመንገዶምን ብዙሓት ማዕከን ዜናታት ሽሻይን ዝሰርዓለን ኣዴን ትቁፀረን ንምዝንጋዕ ድዩ ወይ ባህለንን ኣነባብረአንን ንምስራፅ ወይ እውን ገለ ትምህርቲ ንምሕላፍ ይጥቀማሉ እንተኽኢልካ እውን ብመንገዱ ብዙሓት ሜላታት ናይ ምፍጣር ዓቕሚ ኣሎ ኣብ ናትና እንተመፂና ናይ ሃገርና ስነ ጥበበኛ ምስቲ ውሁብ ኩነታት ኣብ ዝተፈላለየ ሃገራት ይነብር ኣሎ ፅልውኡን ተራእይነቱን ድማ እቶም ኣስተማቕርቱን ሰዓብቱን ወትሩ ሃንቀው ምስ በልዎ እዩ ንሕጂ ክጠቕሳ ደልየ ዘለኹ ግን እታ ብብዝሒ ሰዓብታ ኣብ ፊልም ትግርኛ ቁንጮ እትጥቀስ ስነ ጥበበኛ መረብ እስጢፋኖስ እያ ምስ ዝተፈላለዩ ስነ ጥበበኛታት ንህይወታ ንምምራሕ ኣብ ትሰርሖ ንጥፈታት ወትሩ ተጠማቲት ስለ ዝኾነት ብዛዕባኣ ዝዝረብን ዝፍኖን ሓበሬታ ኣብ ህይወታ ፅልዋ ከም ዘለዎ ዘይከሓድ ኮይኑ ብፍላይ ኣብዚ እዋን ዝዝረብ ዘሎ ሓቅነቱ ንምፍላጥ ተወኪሰ እያ ብዛዕባ ምስ ስነ ጥበበኛ ሳሙኤል ገብረስላሴ ዘለዋ ሕቡእ ርክብ ካብ ዓይኒ ሰብ እውን ክኽወል ስለ ዘይክእል ኣብታ ሓፃር ፃንሖትና ብቴሌፎን ዝዕለልናዮ ንሳ ትብል ግድን ከምዚኢታት ክመፀኒ ዝፅበየ እዩ ምክንያቱ ሞያ ምውሳእ ኩሉ ነገረይ ዝወፍኽሉን ብወዝቡነት ሞያ ይእተዎ እምበር ኣብ ልበይ ተነዲቑን ኣብ ናይ ሃገረይ ፊልም ኣሰር ከንብር ኣይድቅሰሉን እየ ከምዚ እናኾነ ኣነ ዘለኽዎ ኣሳእል ናይ ክሊፕ ይኹን ካልእ መደባት ምስ ዝፍኖ በየን ነፊሱ ዘይፍለጥ ሕጂ ከዓ ምዚ ወይ ምስ ክስቶ ርክብ ኣለዋ ክበሃል ከሎ ኣብ ህይወት ዓብ ፅልዋ እዩ ዘለዎ ብርግፅ ኣብ ህይወት ዓብ ፅልዋ ኣብ ገዛኻ ተዓፂኻ ከለኻ ሰብ በኣኻ ክዛረብ ክዕልል ንቡር እኳ እንተኾነ ንዓኻ እውን ምቾት ኣይስማዓካን ንስድራ ቤት እውን ቅሳነት ኣይስምዖምን ትብል ተዋሳኢት መረብ እዚ ኩሉ ነቲ ሞያ ዋጋ እናኸፈልካ ብርግፅ ወ ምስቶም ዝሰራሕክዎም ሰባት ንሕሜትን ዘረባን ተተቃሊዐ ሕጂ እውን ብርግፅ ነቲ ጠባይ ወይ ነቲ ስራሕ ብብቕዓት መሲለዮ ወይ ሓቅነት ኣልቢሰዮ ማለት እዩ እምበር ምስ ክንደይ ዝሰራሕክዎም ሰባት እዩ ግን ክፋቕር ማለት ብምባል ዘለዎ ሓሳብ ብምክፋል እዛ ናይ ሕጂ ተዘራርብ ወይ ትሕምዘላ ግን ኣብ ሃገረ ኣሜሪካ እትስራሕ ዘላ ፊልም ንሳነዶ ንኸውን መቐፀልታ ዘይንሳነ ግዳ ናይ ሳሙኤል ገብረስላሴ ኮይና ኣብ ቀረባ ግዜ እትዝርጋሕ ተስፋ እገብር ትብል እንተቲ ዝወፀ ኣሳእል ናይዛ ፊልም ምስ ሳሙኤል እንትርፎ ስራሕ ካልእ ርክብ የብልናን ተወሳኺ እውን ከም ሕውነት ብምባል ኣጆኹም ኣጆና ኣብ ቀረባ ግዜ ክንተሓጓጎስ ኢና ትብል ስነ ጥበበኛ መረብ እስጢፋኖስ ናብ ኢንዱስትሪ ፊልም ሃገርና ኣብ 2002 ዓመተ ምህረት ብመንገዲ ደራሲ ካፒቴን ፍስሓየ ለምለም ኣብታ ፈርመለይ ትብል ፊልም ምውሳእ ኣሃዱ ኢላ ክሳዕ ልዕሊ 80 ፊልምታትን ፍቕዲ ዘይብሉ ክሊፓትን ተዋሲኣ ኣላ ምሳኹም ዝፀናሕኩ ወዲ ሃይለ ካርቱም ሱዳን ብሩኽ ቅነ